ኣብ ኤርትራ ወተሃደራዊ ታዕሊም ክወስዱ ዝጸንሑ ሶማላውያን ኣብዚ ዝቐጽል ሳምንታት ናብ ዓዶም ክምለሱ እዮም። ሰራዊት ኤርትራን ሰራዊት ኢትዮጵያ ምድጋፍ ኣብ ክልል ኦሮምያ ከም ዝተዋፈረ ኦነግ ወቂሱ። ምውፃእ ሰራዊት ኤርትራ ካብ ትግራይ ውጽኢቱ ኣንጻርቲ ትጽቢት ዝግበረሉ ክኸውን ከም ዝኽእል ICG ገሊጹ። ሰላም ኣብ ዘለኹሞ ክቡራት ተኸታተልቲ፣ ኣብ ሰሙን እዚ ኣብ ኤርትራን ከባቢያን ካብ ዝነበሩ ዓበይቲ ፍጻሜታት ብዘይካዚ ሱዳን ኣብቲ ሃገር ተዋፊሮም ዝርከቡ ኢትዮጵያውያን ዓቀብ ሰላም ክወጽእ ሓቲታ፣ ኣብ ትግራይ ምግሃዝ ሰብኣዊ መሰላት ዝፈጸሙ ኣካላት ክሕተቱ ልኡኽ ሕብረት ኤውሮጳ ጸዊዑ፣ ኣብ ኢትዮጵያ ኣብ መንጎ ተወላዱ ዓፈርን ሶማልን ብዝተኻየደ ግጭታት 10 ሰባት ተቐቲሎም ዝብልን ካልእን ክድህስስ እዩ። ክሳብ ፍጻሜ ትሕዝቶና ምሳና ሓቢርኩም ክትጸንሑ ብኽብሪ ዝዕድመኩም ኣማኒኤል ግርማይ። ኣብ ኤርትራ ወተሃደራዊ ታዕሊም ክወስዱ ዝጸንሑ ሶማላውያን ኣብ ዝቐጽል ሳምንታት ናብ ዓዶም ክምለሱ ምዃኖም ካብቲ ሃገር ዝተፈንወ ሓበሬታ ኣመልኪቱ። ማዕከን ዜና ጋረወ ንምንጭታቱ ብምጥቃስ ኣብ ዘመሓላለፎ ሓበሬታ እቶም ኣብ ኤርትራ ዝሰልጠኑ ወተሃደራት ኣብ ዝተፈላለየ ኣህዱታት ሰራዊት ሶማል ክጽንበሩ ምዃኖም ኣፍሊጡ። ወተሃደራት ሶማል ምስ ሰራዊት ኤርትራ ተጸንቢሮም ኣብ ትግራይ ኣብ ዝካየድ ዘሎ ኩናት ይሳተፉ ኣለዉ ተባሂሉ ኣብ ማሕበራዊ መራኸቢታት ድሕሪ ዝወፀ ሓበሬታ ኣዴታት ሶማል ዳሃይ ደቅና ፍሉጥና ብዝብል ተቓሞ ድሕሪ ምክያደን እዩ ኣብ ኤርትራ ኣብ ስልጠና ከም ዘለው መንግስቲ ሶማል ንመጀመርያ እዋኑ ነቲ ብምስጢር ተታሒዙ ዝጸንሐ ጉዳይ ኣቃሊዑ። በዝሒ ናይቶም ካብ 2019 ኣትሒዞም ኣብ ኤርትራ ሰልጢኖም ዝበሃሉ ዘለው ሶማላውያን ወተሃደራት ኣይተፈልጠን። ሰራዊት ኤርትራን ሰራዊት ኢትዮጵያ ምድጋፍ ኣብ ክልል ኦሮምያ ተዋፊሩ ኣሎ ክብል ግንባር ሓርነት ኦሮሞ መግለፂ ውፅኡ። እቲ ዕጡቕ ሓይሊ ብ5 ሚያዝያ ብዘርግሑ መግለፂ ሰራዊት ኤርትራ ኣብ ከባቢታት ቦሮና፣ ጉጂ፣ ምዕራብ ወለጋ፣ ምብራቕ ወለጋ፣ ቀለም ወለጋን ሆሮ ጉርዱር ናብ ዝተባሃለ ከባቢታት ከም ዝኣተወ ኣመልኪቱ። ካብ 30 መጋቢታት ሒዙ ሰራዊት ኤርትራን ኢትዮጵያን ቀለም ወለጋ ዝተባሃለ ከባቢ መጥቃዕቲ ምክያድ ኣብ ልዕሊ ህዝቢ ሞትን ካልእ ጉድኣትን ከም ዘብፅሐ ኦነግ ወቂሱ። ሰራዊት ኤርትራ ከምቲ ኣብ ትግራይ ዝፈጸሙ ዕንወትን ካልእ ገበናትን ኣብ ክልል ኦሮሞ ክደግሞ ኣይንፈቅድን ዝበለ ኦነግ ውሕስነት ህዝቢ እቲ ክልል ንምሕላው ዘድሊ ስጉምታት ክወስድ ምዃኑ ኣጠንቂቑ። ኣህጉራዊ ማሕበረሰብ ናብቲ ድሮ ተኣፋፊ ኮይኑ ዘሎ ዞባ ክልል ኦሮምያ ተዋፊሩሎ ንዝበሎ ሰራዊት ኤርትራ ኣቓልቦ ክገብረሉ ተላብዩ። ምውፃእ ሰራዊት ኤርትራ ካብ ትግራይ ውጽኢቱ ኣንጻርቲ ትጽቢት ዝግበረሉ ክኸውን ከም ዝኽእል ተገሊጹ። ኣህጉራዊ ምክትታል ቅልውላው ነዚ ብዝምልከት ኣብ ዘውፅኦ ሓፂር መግለፂ ምውፃእ ሰራዊት ኤርትራ ካብ ትግራይ ኣህጉራዊ ማሕበረሰብ ኣብ ልዕሊ መንግስታት ኤርትራን ኢትዮጵያን ንዝገብሮ ዘሎ ጸቕጢ ዘፋኽሱ እኳ እንተኾነ ኣብቲ ዞባ ተፈጢሩ ንዘሎ ሃዋህው ግና ክቕይሮ ከም ዝኽእል ኣተንቢሁ። ICG ኣብ መግለፂኡ ሰራዊት ፈደራላዊ መንግስቲ ኢትዮጵያ ደገፍ ሰራዊት ኤርትራ እንተዘይብሉ ህወሓት ተመሊሱ ንመላእ ትግራይ ክቆጻጸር ርሂብ ዕድል ክኸፍት ከም ዝኽእል ኣመልኪቱ። ኣብዚ እዋን እዚ ህወሓት ዓጢቆ ዘሎ ጽዋር ካብ ፎኮስቲ ብረት ዘይሓልፍ ብምዃኑ ካብ ቦታ ናብ ቦታ ብቐሊሉ ክንቀሳቐስ ኣኽኢልዎ ከም ዘሎ እዩ ዝግለጽ። ዝበዝሐቲ ህወሓት ካብ ሰራዊት ፈደራል ዝመንዝዖ ከበድቲ ብረታትን ታንክታትን ብናይ ነፈርቲ መጥቃዕታት ከም ዝዓነወ ዝገለጸ ICG በንጻሩ ናብ ተቓልሲ ዝውሕዙ ዘሎ መንእስያት ትግራይ ቁፅሮም እናዘየደ ይመጽእ ኣሎ ኢሉ። ቀንዲ ምኽንያት ናይዚ ኸኣ ኣብ ልዕሊ ህዝቢ ትግራይ ወሪዱ ዝበሃል ዘሎ ምግሃስ መሰላትን ገበናት ኣንጻር ሰብኣውነትን መንእስያት ናብ ህወሓት ከም ጽንበሩ ይገብር ከም ዘሎ እዩ ዝገልጽ። ወሃቢ ቃል ህወሓት ጌታቸው ረዳ ምስ አልጀዚራ ዝገበሮ ቃለ መጠይቕ ሰራዊት ኤርትራ ክወፅእ ዘይኮነ ዝያዳ የጣጥሕ ኣሎ ክብል እዩ ከሲሱ። ንሱ ብተወሳኺ ምጽናሕ ሰራዊት ኤርትራ ኣብ ትግራይ ንስርዓት ኣብይ ናይ ህላዊ ሕቶ ስለ ዝኾነ እቲ ምውፃእ ክትግበር እዩ ዝብል እምነት ከም ዘይብሉ ገሊጹ። ብጉጅለ 7 ዝፍለጣ ብቁጠባ ዝሓየላ ሃገራት ኣብ ትግራይ ተፈጺሙን ዝበሃል ዘሎ ምግሃዝ ሰብኣዊ መሰላት ብናጻን ግሉጽነትን መርመራ ክካየደሉ ጸዊዐን። እተን ሕቡራት መንግስታት ኣሜሪካ፣ ጀርመን፣ ፈረንሳን ካልኦት ቁጠባዊ ጽልዋ ዘለወን ሃገራትን ብሓባር ኣብ ዘውፅኦ መግለጺ እቲ ብኣማኢት ኣሽሓት ሰላማውያን ሰባት ካብ ቤት ንብረቶም ዘመዛበለ መቕዘፍቲ ህዝቢ ድማ ዘኸተለ ኩናት ብፈደራላዊ መንግስቲ ከም ዝተወደአ ይግለጽ እኳ እንተሎ ኣብ ልዕሊ ሰላማዊ ህዝቢ ዝወርድ ዘሎ ግፍዒ ግና በብመኣዝኑ ይቕጽል ከም ዘሎ ኣመልኪቱ። ሚኒስትራት ጉዳያት ወፃኢ ካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓን፣ ብሪጣንያ፣ ኣሜሪካን ሕብረት ኤውሮጳን ኣብቲ መግለጺ ክታሞም ኣንቢሮም ኣለዉ። እቲ መግለጺ ብተወሳኺ ኩሎም ኣብቲ ኩናት ኢድ ዘለዎም ወገናት ንድሕነት ሰላማዊ ህዝቢ ክሓስቡን ኣህጉራዊ ሕግን ሰብኣዊ መሰላትን ከኽብሩን ኣዘኻኺሩ። ኤርትራ ሰራዊታ ክትስሕብ ምስምዓ ጥራይ ዘይኮነ ብዘይወዓል ሕደር ክትግበር ዘለዎ ስጉምቲ ምዃኑ ዘስመረቲ መግለጺ ናይቲ ተፈጺሙ ዝበሃል ዘሎ ገበናትካ ሓላፍነት ዝወስድ ኣካል ክሕተተሉ ጸዊዑ። መንግስቲ ሱዳን ኣብቲ ምስ ደቡብ ሱዳን ዝሰሓብ ከባቢታት ተዋፊሮም ዝርከቡ ኢትዮጵያውያን ዓቃብ ሰላም ክወፁ ንሕቡራት ሃገራት ሓቲቱ። ሕቡራት ሃገራት ነቶም ኢትዮጵያውያን ዓቃብ ሰላም
ብዜጋታት ካልኦት ሃገራት ክትከም ሚኒስተር ጉዳያት ወፃኢ ሱዳን ማርያም ሳድቅ አልማህዲ ከም ዝሓተተት ማዕከናት ዜና ኣቃሊሐን። ሚኒስተር ማርያም ብጉዳይ ኣጠቓቕማ ናይልን ኢትዮጵያ ተሃንጾ ዘላ ዲጋም ብዝምልከት ኣብ ሰሙን እዚ ብመንጎኝነት ሕብረት ኣፍሪቃ ኣብ ኪንሻሳ ዝተኻየደ ዘተ ግብፅን ሱዳንን ኢትዮጵያን ድሕሪ ምፍሻሉ ኣብ ዘካየደቶ ቃለ መጠይቕያ መንግስቲ ሱዳን ነዚ ሕቶ እዚ ከም ዘቕረበ ኣፍሊጣ። ኢትዮጵያ ምስ ሱዳንን ግብፅን ኣብ ስምዕ ከይበፅሐት ካልኣይ መድረኽ ምምላእ ማይ ዲጋ ተሃድሶ ከተተግብር ምውሳና ሱዳን ከም ተጻብኦ ከም እትርእዮ እውን ገሊጻ። ኣብ ርእሲ እዚ ሱዳን ምስ ኢትዮጵያ ኣብ ደቡባዊ ግጭት ተጸሚዳ ስለ ትርከብ ህላወ ናይቶም ኣስታት 4,000 ዝግመቱ ኢትዮጵያውያን ዓቀብ ሰላም ኣብ መሬት ሱዳን ብዓይኒ ፀጥታዊ ስጋት ከም እትርእዮ ኣረድያ። ኣብ ትግራይ ዝካየድ ዘሎ ኩናት ከብቅዕን ዝተፈጸመ ገበናት ድማ ምፅራይ ክግበረሉን ፍሉይ ልኡኽ ሕብረት ኤውሮጳ ፔካ ሃቪስቶ ፀዊዑ። ፍሉይ ልኡኽ ሕብረት ኤውሮጳ ኣብ ጉዳይ ኢትዮጵያን ሱዳንን ከምኡ ድማ ሚኒስተር ጉዳያት ወፃኢን ምትሕጋዝን ፊንላንድ ዝኾነ ፔካ ሃቪስቶ ብ7 ሚያዝያ ናብ ኢትዮጵያ ኣብ ዝበፅሓሉ ኣብ ትግራይ ዝቕፅል ዘሎ ጎነፅ ከም ዘተሓሳሰቦ ጠቒሱ። ሕብረት ኤውሮጳ ኣብ ትግራይ ዝካየድ ዘሎ ኩናት ደው ክብል ዝተፈጸመ ገበናት ምፅራይ ክግበረሉን መጋዝ ሰብኣዊ መሰላት ዝፈጸሙ ድማ ተሓተቲ ክኾኑ ከም ዘለዎም ምፅውዑ እቲ ምስ ፕረዚደንት ኢትዮጵያ ወይዘሮ ሳህለወርቅ ዘውዴ ዝተራኸበ ልኡኽ ኣፍሊጡ። እቲ ልኡኽ ቅድሚ ናብ ኢትዮጵያ መምርሑ ናብ ስዑድ ዓረብን ሕቡራት ኢማራትን ብምብፃሕ ኣብ ጉዳይ ኢትዮጵያን ኣብ ትግራይ ዝካየድ ዘሎ ኩናትን ብዝምልከት ተመያይጡ እዩ። ፔካ ሃቪስቶ ኩናት ትግራይ ካብ ዝጅምር ናብ ኢትዮጵያ ክበፅሕ እዚ ንኻልኣይ እዋን እዩ። ንሱ ካብ ቀዳማይ ዕደቱ ተመሊሱ ንቤት ምኽሪ ሚኒስተራት ሕብረት ኤውሮጳ ኣብ ዘቕረቦ ጸብጻብ ሰራዊት ኤርትራ፣ ምልሻታት ኣምሓራን ሰራዊት መንግስቲ ኢትዮጵያን ገበናት ኩናት ፈጺሞም ክኾኑ ከም ዝኽእሉ ብምጥቃስ ብናፃ ኣካል ክጻረን ዝብል ነጥቢ ኣስሚሩሉ። ክቡራት ተኸታተልቲ ንኤርትራን ከባቢኣን ዝዳሰሰ ሰሙናዊ ፍጻሜታት ገና ኣይተዛዘመን። ክንምለስ ኢና፣ ምሳና ጽንሑ። ኣብ ኢትዮጵያ ኣብ ኩሉ ኩርናዓት ሃገር ጸጸኒሑ ዝነትግ ዘሎ ናይ ብሄር ግጭታት ኣብ ዝቕጽለሉ ዘሎ እዋን ኣብ ሰሙን እዚ ኣብ መንጎ ተወላዱ ዓፈርን ሶማልን ብዝተኻየደ ጎንፂ 10 ሰባት ከም ዝተቐትሉ ተሓቢሩ። ክልላዊ መንግስቲ ሶማል ብረቡዕ 7 ሚያዝያ ኣብ ዘውፅኦ መግለፂ ፍሉይ ሓይሊ ዓፈር ብ30 መጋቢት ዳዕዋዲን ቀራፋን ኣብ ዝተባህለ ምምሕዳራት ንዝርከቡ ብውሕዱ 25 ሶማላውያን ጓሶት ከም ዘቐተለን ልዕሊ 30 ድማ ከም ዘቑሰለን ወቒሱ። ኣብ ርእሲ እዚ ፍሉይ ሓይሊ ብ7 ሚያዝያ እውን ኣብ ሓያሎ ከባቢታት ተመሳሳሊ መጥቃዕታት ብምፍጻም ተወሰኽቲ ሰባት ቀቲሉ ኣሎ ክብል እቲ ክልላዊ መንግስቲ ኣመልኪቱ። ኣብቲ መጥቃዕቲ ብፍሉይ ሓይሊ ዓፈር ዝድገፉ ብእጉጉሞ ዝፍለጡ ዕጡቓት እውን ከም ዝተሳተፉ ዝጠቐሰ መግለፂ መንግስቲ ክልል ሶማል ሕነን ምፍዳይ ዓፀፌታ ክምልስ ምዃኑ ኣጠንቂቑ። እዚ ከምዚ ኢሉ እንከሎ ኣብ መንጎ ክልላት ዓፈርን ሶማልን ተፈጢሩ ንዘሎ ናይ ብሄር ግጭታትን ወጥርን ብዘተ ንምፍትሑ መራሕቲ ናይተን ክልላት ኣብ ምርዳእ ክበፅሑ ከም ዝኽኣሉ ኣገልግሎት ዜና ኢትዮጵያ ገሊጹ። ኣብ መንጎ ግብፂ ኢትዮጵያን ሱዳንን ብመንጎኝነት ሕብረት ኣፍሪቃ ብከተማ ኪንሻሳ ዝተኻየደ ዘተ ዝኾነ ፍረ ክርከቦ ከም ዘይከኣለ ግብፂ ኣፍሊጣ። ሚኒስትሪ ጉዳያት ወፃኢ ግብፂ ብሰሉስ 6 ሚያዝያ ኣብ ዝሃቦ መግለፂ እቲ ብ4-5 ሚያዝያ ዝተኻየደ ስሉሳዊ ዘተ ውፅኢታዊ ከም ዘይነበረ ኣረጋጊጹ። እዋናዊ ኣቦ ወንበርነት ሕብረት ኣፍሪቃ ተረኪባ ዘላ ዴሞክራሲያዊት ሪፐብሊክ ኮንጎ ሰለስቲኦም ወገናት ንምቅራብ ተወጢኑ ዝነበረ ናይ 3 መዓልታት ዘተ ንተወሳኺ ሓደ መዓልቲ ክነዋሕ እኳ እንተገበረት ዝኾነ ተስፋ ኣይሃበን። ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ኣብ ጉዳይቲ ምስ ኢትዮጵያ ተኸሲቱ ዘሎ ደባዊ ግጭትን መዕለቢ ዘይረኸበ ምስሓብ ኣጠቓቕማ ናይልን ብዝምልከት ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ተመያይጡ። እቲ ላዕለዋይ በዓል ስልጣን ብምሕዳር ባይደን ኣብቲ ምስ ቀዳማይ ሚኒስተር ሱዳን ኣብ ሰሙን እዚ ዘካየዶ ናይ ቴሌፎን ዝርርብ ኣብ መስርሕ ምስጋር ናብ ሲቪላዊ ዴሞክራሲያዊ ስርዓትን ስምምዕ ሰላም ሱዳንን ኣብ ዝብል ዛዕባ ከም ዘተ ኣፈኛ ናይቲ ክፍሊ ኔድ ፕራይስ ኣፍሊጡ። ሱዳን ኣብ ጉዳይ ኣጠቓቕማ ናይል ብዝምልከት ምስ ግብፅን ኢትዮጵያን ተካይዶ ዘተ ኣሜሪካ መንጎኝነት ክትሳተፍያ ተሓትት ዘላ። ግብፂ ንሱዳን ብምድጋፍ ኣሜሪካ ሕብረት ኤውሮጳን ሕቡራት ሃገራትን ክሳተፉ ክትዕድም እንከላ ኢትዮጵያ ግና ራብዓይ ኣካል ዘይብሉ ስሉሳዊ ዘተ ጥራይ ክቕፅል እያ ትጠልብ። አንቶኒ ብሊንከን ምስ ቀዳማይ ሚኒስተር ዓብደላ ሓምዶክ ዝርብ ዘካየደ ድሕርቲ ኣብ ኪንሻሳ ዝተኻየደ ዘተ ሱዳን ግብፅን ኢትዮጵያን ኣብ ጉዳይ ናይል ምፍሻል እዩ። ኣብ ሱዳን ዞባ ምዕራብ ዳርፉር ኣልጀናይና ኣብ ዝተባህለት ከተማ ብዝተጓሃረ ቀቢላዊ ግጭት ብውሕዱ 40 ሰባት ተቐቲሎም።
ወኪል ሕቡራት ሃገራት ብሶኒ 5 ሚያዝያ ብዝሃቦ ሓበሬታ መሰረት በቲ ግጭት 60 ሰባት ቆሲሎም ዓቃብ ሰላም ሕቡራት ሃገራት ካብ መወዳእታ ናይ ዝሓለፈ ዓመታት ሒዙ ካብ ዳርፉር ካብ ዝወፅእ ከምዚ ዓይነት ቀቢላዊ ግጭት ክኽሰት እዚ ካልእ እዩ እቲ ግጭት ኣብ መንጎ ናይ ዓረብ መበቆል ዘለዎም ቀቢላ ሪዘጋትን ጸለምቲ ደቀባት ናይቲ ከባቢ ዝኾኑ ዓሌት ማሳሊትን እዩ ተኻይዱ ቅድሚ 4 ዋርሕ እውን ኣብታ ከተማ ብዝተጓሃረ ተመሳሳሊ ግጭት ኣስታት 130 ሰባት ተቐቲሎም እዮም ን22 ዓመታት ኣብ ስልጣን ዝርከብ ፕረዚደንት ጅቡቲ እስማኤል ዑመር ገለ ንተወሳኺ ዓመታት ኣብ ስልጣን ክጸንሕ ዘኽእሎ ምርጫ ብዓርቢ 9 ሚያዝያ ተኻይዱ ኣብ 1999 ስልጣን ካብ ኣኩኡ ሓሰን ጉሌት ኦፕቲደን ዝተረከበ ፕረዚደንት እስማኤል ዑመር ገለ ኣብ ዘመነ ስልጣኑ ኣብ ዝተኻየደ 4 ፕረዚደንታዊ ምርጫታት ንሱ ጥራዩ ተዓዊቱ ኣብዚ ብዓርቢ ዝተኻየደ ምርጫ ድማ ንመበል 5 ግዚኡ ክዕወት ምዃኑ ብኣግኡ ተገሚት እዩ ወዲ 73 ዓመት ፕረዚደንት እስማኤል ዑመር ገለ ስልጣን ናይ ምስጋር መደብ ከም ዘይብሉ ዝነቕፎ ተቃውምቲ ፖለቲካን ውድባት ኣብዚ ዝተኻየደ ምርጫ እውን በይኑ ተወዳዲሩ በይኑ ክዕወት እዩ ክብሉ ኣቐዲሞም ክገልጹ ጸኒሖም እዮም ኣብ ቀርኒ ኣፍሪቃ ካብ ዘለዋ ሃገራት ን30 ዓመታት ኣብ ስልጣን ዝርከብ ፕረዚደንት ኤርትራ አቶ ኢሳያስ አፈወርቂ ብምንዋሕ ዕድመ ስልጣን ቀዳማይ ደረጃ ክሕዝ እንከሎ ፕረዚደንት ጅቡቲ ድማ ብ22 ዓመታት ካልኣይ ኮይኑ ይስዕበሎ ዝኸበርኩም ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢኣን ዝነበረ ዓበይቲ ፍጻሜታት ዝዳሰሰ ትሕዝቶና ተዛዚሙሎ ስለምክትታልኩም ኣዝና ነመስግን ሰላም